በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ተዝራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ። ከምቲ ኣነ ጽቡቕ ዝወዓልክዎ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። አሜን። ስንክሳር ዘወርሃ የካቲት ዕለት 7 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቕ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ ልሳን አንደበት ኩነኒ። አባ እለእስክንድሮስ ሊቀ ጳጳሳት 7 የካቲት በዛ መዓልቲ እዚኣ መበል 43 ሊቀ ጳጳሳት ሃገረ እስክንድርያ ዝኸበረ አባ እስክንድርያስ ሊቀ ጳጳሳት አዕረፈ። እዚ አቦ ታሮን ኣብ ዝበሃል ገዳም መንኮሰ። ትርጓሚኡ ድማ ናይ አቦታትና ገዳም ማለት እዩ። ብናይ ጎይታና ፍቃድ ድማ ኣብ ሃገረ እስክንድርያ ሊቀ ጵጵስና ተሾመ። ንሱ ድማ ዝተምሃረ ፈላጥ ጻድቕ ሰብ ስለ ዝነበረ ኣብ ዘመነ ሽሞቱ ድማ ብዙሕ መከራ ወረዶ። ናይ ግብፂ ንጉስ ንወዱ ሸይሙ ኣብ መንግስቱ ኣሰልጠኖ። ንሱ ድማ ኣብ በረኻ ኣስቄጥስ ንዘለዋ ናይ መነኮሳት ገዳማት ኣፍረሰን። ካብ ክፍኣቱን ካብ ክሕደቱን ብዙሓት ዝተለዓለ ድማ ኣብ ምስር ብኣንፈተ ሰሜን ናብ ዘላ ገዳም ኣትዩ ኣብኡ ኣምላኽ ናይ ዝወለደት ናይ እመቤትና ቅድስቲ ድንግል ማርያም ስእሊ ረኣየ እሞ እዚኣ እንታይ እያ በለ። ንሳ ድማ ብኩሉ ሽልማት ዝተሸለመትን ዝወቀበትን እያ። ኣብ ኣልባሳታ ድማ ዝወቀበ ናይ ሃሪ ልብሲ ነበረ። ሰባት ድማ ኣደ ክርስቶስ ናይ ዝኾነት ናይ እመብርሃን ናይ ቅድስቲ ድንግል ማርያም ስእሊ እያ በልዎ። ንሱ ድማ ተጻሪፉ ንዝረኸሰ እንትፍታፉ ኣብ ገጻ ተፊኡ ድሓን እንተኾይነ ንክርስቲያን ፈጺመ ከጥፍኦም እየ በለ። ደጊሙ እውን ኣብ ልዕሊ ጎይታናን ኣምላኽናን ኢየሱስ ክርስቶስ ናይ ጽርፊ ቃል ተዛረበ። ለይቲ ምስ ኮነ ድማ ዘፍርሕን ዘደንግጽን ዓቢ ራእይ ረአየ። ምስ ወግሐ ድማ ንኣቦኡ ከምዚ ኢሉ ነገሮ፣ ሎሚ በዛ ለይቲ ዓቢ መከራን ብዙሕ ቅፅዓትን ወረደኒ፣ ዓቢ ዙፋን ድማ ረኣኹ። ኣብ ልዕሊኡ ድማ ዝተቐመጠ ድማ ብጣዕሚ ዘፍርሕን ዘደንግጽን እዩ። ገጹ እውን ካብ ፀሓይ ይበርህ። ናይ ብዙሕ ዝኾኑ ሰራዊት መሳርሒ ሒዞም ኣብ ዙርያኡ ቆይሞም ነበሩ። ኣነ ንስኻን ድማ እሱራት ኮይንና ኣብ ድሕሪኡ ቆይምና ነበርና። ኣብቲ ዙፋን ዘሎ መን እዩ ኢለ ሓተትኩ። ትማሊ ንስኻ ዝነዓቕካዮ ናይ ክርስቲያን ንጉስ ክርስቶስ እዚ እዩ በሉኒ። ድሕሪኡ ናይ ኩናት መሳርሒ ካብ ዝተሸከሙ ሓደ ናባይ መጺኡ ጎነይ ብኩናት ወግኣኒ እሞ ነቲ ኩናት ድማ ካብ ውሽጢ ጎነይ ኣየውፅኦን። ኣቦ እውን ሰሚዑ ደንገጸ፣ ብጣዕሚ ከዓ ሓዘነ። እቲ ወዱ ድማ ሽዑ ንሽዑ ሓመመ። ልሳኑ ተዓፂዩ ድማ ብኽፉእ ኣማውታ ሞተ። ድሕሪ 40 መዓልትታት እውን ኣቦኡ ሞተ። ኣብ ክንድኡ ከዓ ካልእ ንጉስ ተሾመ። ንሱ ድማ ንክርስቲያን ብጣዕሚ ኣሳቀዮም። ነዚ ኣቦ ንሊቀ ጳጳሳት እለእስክንድሮስ እውን ካብ ህዝቢ 3000 ዲናር ወርቂ ለሚኑ ክሳብ ዝህቦ ኣብዚሑ ኣሳቀዮ። ጎይታና ድማ ነዚ ንጉስ ቀልጢፉ ኣጥፍኦ። ድሕሪ እውን ካልእ ንጉስ ተሾመ። ንሱ እውን ንሊቀ ጳጳሳት ሒዙ ከምቲ ዝቀደመ 3000 ዲናር ወርቂ ክህቦ ደለየ። ንሱ ድማ ናብ ወገናተይ ክሳብ ዝልምን ተዓገሰኒ ኢሉ ለሞነ እሞ ንጉስ ድማ ቆፀረ ሃቦ። ንኽልምን ድማ ናብ ላዕለዋይ ግብፂ ኸደ። ኣብ ሓደ ጎቦ ድማ ሓደ ገዳማዊ ሰብ ነበረ። ምስኡ ድማ 2 ደቂ መዛሙርቱ ነበሩ። ኣብቲ ጎቦ ድማ ኣብ ሓደ ቦታ ክኹዕቱን ክፀርጉን ኣዘዞም። ወርቂ ንዝመልኣ 5 ሳርማ እውን ረኸቡ። ነቲ ሓደ ሓቢኦም ድማ 4ቲኡ ናብ ገዳም መምሂሮም ኣእተውዎ። ንሱ ድማ ንክሕግዘሉ ክህብዎ ናብቲ ሊቀ ጳጳሳት ኣለኣኾም እሞ ንሳቶም ግን ነተን ናይ ወርቂ ሳርማታት ሒዞም ተመሊሶም ናብ ዓለም ኣተው እሞ ናይ ምንኩስና ልብሶም ደርብዮም እውን ኣንስቲ ተመራዓው። በቲ ወርቂ እውን ኣወዳትን ኣዋልድን ባሮት እንስሳታትን ገዝኡ። ናይቲ ሃገር ኣመሓዳሪ ድማ ሒዞም እቲ ገንዘብ ኣበይ ካበይ
ከም ዝረኸብዎ እውን ቀጥቂጡ መርመሮም። ንሳቶም ድማ 5 ናይ ወርቂ ሳርማ ከም ዝረኸቡ ኣመኑ። መኮንን ድማ ናብ ናይ ንጉስ ሓለቓ ሰራዊት ኣሕሊፉ ሃቦም። ንሱ እውን ናብ ንጉስ ኣቕረቦም 5 ናይ ወርቂ ሳርማታት ከም ዝረኸቡ ኣረድኦ። ንጉስ ድማ ጭፍራታቱ ልኢኹ ቤት ናይቲ ሊቀ ጳጳሳት በርበሮ። ናይ ኣብያተ ክርስቲያናት ዝኾነ ካብ ንዋየ ቅዱሳት ዝረኸቦ ኩሉ ወሰደ። ነቲ ሊቀ ጳጳሳት ከዓ ኣሰሮ። ነተን 4 ወርቂ ዝመልኣ ሳርማታት እውን ወሰደ። 3,000 ናይ ወርቂ ዲናር ኣምፃለይ እውን በሎ። ንሱ ድማ ኣብዚ ሓላፊት ዓለም ወላ ሓንቲ ገንዘብ የብለይን በሎ። ናብ ካልእ ልኢኹ ድማ 3,000 ናይ ወርቂ ዲናር ኣምፅኡለይ ክሳብ ኣምፂኦምሉ ክሳብ ዝህቦ ኣይገደፎን። ነዚ ክፉእ ንጉስ እውን ጎይታና ኣጥፍኦ። ድሕሪኡ ከዓ ካብኡ ዝኸፍአ ካልእ ንጉስ ተሾመ። ንሱ ድማ ናይ ሓሳውን ርኹስን ነቢይ ኣብ ክንዲ እቲ ዝኸበረ መስቀል ኣብ ውሽጢ ኢዶም ክሓትምዎ ንክርስቲያን ኣገደዶም። እዛ ምልክት ድማ ነገረ መለኮት ዝዛረብ ወንጌላዊ ዮሃንስ ተዛረበ ትንቢት እያ። እዚ ክፉእ ንጉስ ናብ ኩሉ ሃገራት እዚ ክገብሩ ኣዘዞም። ንሊቀ ጳጳሳት ድማ ከምኡ ክገብር ኣዘዞ። ሊቀ ጳጳሳት ድማ ክገድፎ ብዙሕ ለመኖ፣ ግን ኣይተቐበሎን። ከምኡ እውን ክሳብ 3 መዓልቲ ክዕገሶ ለመኖ። ድሕሪ እዚ ድማ ከይድርብዮን ናብቲ ዝረኸሰት ስራሕ ከየእትዎን ናብ እግዚኣብሔር ፈጺሙ ለመነ። ጎይታና ድማ ንልመናኡ ተቐቢሉ ብንእሽተይ ደዌ በጽሖ። ናብ ቤቱ እስክንድርያ ክኸይድ ድማ ክእዝዘሉ ንንጉስ ለመኖ። ንጉስ ድማ ከልከሎ። ስለ ሕትመት ኢድ ምኽንያት ንምፍጣር ስለ ዝመሰሎ መልኣኽ እግዚኣብሔር ተገሊጹ ድማ ጽባሕ ክትዓርፍ ኢኻ በሎ። ንሱ ድማ ንኣገልገልቱ እግዚኣብሔር ጽባሕ ስለ ዝበጽሓኒ ክዕርፍ እየሞ መርከብ ቀርቡ በሎም። ከም ዝበለ ድማ ንጽባሒቱ ኣዕረፈ። ንስጋኡ ድማ ብመርከብ ተሸኪሞም ወሲዶም ምስ ስጋ ኣቦታት ሊቀ ጳጳሳት ቀበርዎ። ኣብ ዘመነ እስክንድርያስ ኣብ ሃገረ ግብፂ ንዝነብሩ መለካውያን ስሙ ኣንስጣስዮስ ዝበሃል ሊቀ ጳጳሳት ነበሮም። ንያዕቆባውያን ምእመናን ድማ ይፈትዎም ስለ ዝነበረ ስለዚ ነገር ወገናቱ መለካውያን ተጻልእዎ። ንሱ ድማ ምእንታን ነፍሱ ከድሕን ናብዚ ኣቦ እለ እስክንድርያስ መጺኡ ኣብ ትሕቲ ስልጣኑ ብምዃን ዝእዘዝ ኮነ። እለ እስክንድሮስ ድማ ንኣንጦስዮስ ኣብ ክንድኡ ናይ ሊቀ ጳጳስና ስልጣን ሒዙ ኣባጊዑ ክመርሕ፣ ንሱ ግን ካብ መነኮሳት ከም ሓደ ኮይኑ ኣብ ገዳም ንኽነብር ክገድፎ ለመኖ። ኣባ ኣንስጣስዮስ ግን ኣይደለየን። ከምዚ ድማ በለ፣ ነዚ ዝደሊ እንተዝኸውን ኣነ ክሳብ ሎሚ ሊቀ ጳጳሳት ዶ ኣይነበርኩን፣ ንዓኻ ወዲ መዝሙርካ ኮይነ ከገልግለካ ስለ ዝፈተኹ እምበር በሎ። ኣብ ማእከሎም ካብ ዝተገብረ ድሕሪ ብዙሕ ልመና ምልልስ ድማ ኤጲስቆጶስ ንክኸውን ኣንስጣስዮስ ፈቐደ። ኣብ ልዕሊ ሓንቲ ሃገር ከዓ ኤጲስቆጶስ ተሾመ። ንኣባጊዑ ድማ ከም ዝግባእ ጽቡቕ ኣተሓላልዋ ሓለወ። ኣባ እለ እስክንድሮስ ከዓ ኣብ መንበር ወንጌላዊ ማርቆስ ን26 ዓመታትን 6 ወርሕን ጸኒሑ ንእግዚኣብሔር ኣገልገሎ። ንእግዚኣብሔር ኣምላኽና ምስጋና ይኹኖ። ንዓና ድማ ብጸሎት እዚ ኣቦ ይምሓረና፣ በረኸት ድማ ምሳና ትንበር ንዘለዓለም ዓለም ኣሜን። ኣርኬ ሰላም ለእስክንድሮስ እምህልቁ ጳጳሳት ኣሃዱ ድህረ ኣመንደቦ ብዙሕ ለጸባህተ ግብር ክበዱ በጸሎት ወጾም ኣስተፋጠና ለንግዱ ህየንተ መስቀል ሶበ ኣዘዘ ንጉሰ ተንበላት በእዱ ስም ሃሳዊ ነቢይ ከመይ ጽሓፍ በእዱ ይብል። በረኸት ይሕደረና። ከምኡ እውን በዛ መዓልቲ እዚኣ ሊቃነ ጳጳሳት መበል 45 ናይ እስክንድርያ ሊቀ ጳጳሳት ዝኸበረ ኣቦ ኣባ ቴዎድሮስ ዓረፈ። እዚ ኣቦ መርዩጥ ኣብ ዝበሃል ሃገር ኣብ ውሽጢ ሓንቲ ገዳም መነኮሰ። ናይታ ገዳም ስም ድማ ጠንቡራ እዩ። ንሓደ ፍጹም ጻድቕ ዝኾነ ሽማግለ ድማ ወዲ መዝሙሩ ኾነ። ንሱ ድማ ወዱ ቴዎድሮስ ኣብ ሃገረ እስክንድርያ ሊቀ ጳጳስና ከም ዝሽየም ብመንፈስ ቅዱስ ፈሊጡ ነቶም መነኮሳት ነገሮም እሞ ኣባ ቴዎድሮስ ድማ ብገድሊ ዝተጸምደ ኮነ። መልክዑ ድማ ጽቡቕ እዩ።
ኣብ ልዕሊ ሰውነቱ ብውሽጢ ወጮ ብምልባስ ኣብ ልዕሊኡ ልብሲ ሓፂን መንቆር ይለብስ ነበረ። ብቅድስናኡን ብትሕትናኡን ድማ ፍጹም ኮነ። ብፍቃድ መንፈስ ቅዱስ ተመሪጹ ድማ ኣብ ልዕሊ ሃገረ እስክንድርያ ሊቀ ጵጵስና ተሾመ። ንናይ ክርስቶስ ኣባጊዕ እውን ብጽቡቕ ኣተሓላልዋ ሓለወ። ኩሉ ግዜ ድማ መጽሓፍቲ ብምንባብ ይምህሮም ነበረ። ብዝበለጸ ከዓ ኣብ ሰንበትን ኣብ በዓላትን ይምህሮም ነበረ። ኣብ ዘመን ሽመቱ ጸጥታን ሰላምን ነበረ። ቤተ ክርስቲያን ድማ ብሰላም ነበረት። ኣብ ልዕሊ መንበር ወንጌላዊ ማርቆስ ድማ 11 ዓመትን ፈረቓን ድሕሪ ምንባሩ ብሰላም ዓረፈ። ንእግዚኣብሔር ኣምላኽና ምስጋና ይኹን። ንዓና ድማ ብጸሎት እዚ ኣቦ ይምሓረና፣ በረኸቱ ድማ ምሳና ትንበር ንዘለዓለም ዓለም ኣሜን። ኣርኬ ድማ ከምዚ ይብል። ሰላም እብል ለቴዎድሮስ ምኩር በልብሲ ሓፂን ክቡድ ወበሰረቀ ጸጉር ኣብ መውእ ትረድኡ ለመልእክተ ቃሉ ክቡር እምሃበ አቡሁ መንፈሳዊ በከመ ወፃ ነገር በመንበረ ማርቆስ ኣብ ደሎ ነቢር ኣባ ኣብዲማዎስ ገዳማዊ ከምኡ እውን በዛ መዓልቲ እዚኣ ናይ ኣብራቅያ ኣብዲር ኣባርያኖስን ንኣባ ኦብለይ ዘጸናንዖ ገዳማዊ ኣቦ ኣብድልማዎስን መዘከርታኦም እዩ። በረከቶም ይሕደረና ንእግዚኣብሔር ኣምላኽና እውን በረከቶም በረከቱ ይሕደረና ኣሜን። ጸሎቶም ረድኤቶም ምስ ኩላትና ይኹን ኣሜን። ኣርኬ ድማ ሰላም እብል ለገዳማዊ ብሁት ዘኢይርእዮ ሰብኣ መጠነ 70 ዓመት ከመዓዘ ዝኣሃዱ መላእክት ድህረ ወሃባ ኑዛዜ ለነፍሰ እብሎይ ሃጥእት ዝዓረፈዮም በሰሉስ ዕለት ኣሜን። ንእግዚኣብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዞም ኩሎም ቅዱሳን ይምሓረና ንዓለም ዓለም ኣሜን ኣሜን። ምሕረትን ቸርነትን ናይ ጋእስ ዓለም ስላሴ በረኸት ረድኤት ናይ ኩሎም ቅዱሳን ጣዕሚ ፍቕሪ ኣማላድነት ናይ ቅድስቲ ድንግል ማርያም ወላዲተ ኣምላኽ ምስ ኩላትና ይኹን። ካብ ዘውደቕክዎ ካብ ኣነበባ ካብ ዜማ ኩሉ ድማ ብኣፈ ቅዱሳን ትጓሃል መላእክቲ ተኣርመለይ ኣሜን ወኣሜን ይበሉ ኩሎም መላእክተ ሰማይ ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበሰረነ ኢታብአነ እግዚአብሔር ስምንቶት አላድነነ ወባልሃነን ኩሉ እኩይ እስመ ዚአከ ይእቲ መንግሥት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእቴ ማርያም ሰላም ለኪ ድንግል በህልናቺ ወድንግል በስጋቺ እመ እግዚአብሔር ጽባኦ ሰላም ለኪ ብሩክቲ አንቲ እማነሰ ብሩክ ፍሬ ከርስኪ ተፈሥሒ ኦ ማርያም ተጸጋም ተወዳሴ ምልእተ ሞገስ ምልእተ ኩሉ እግዚአብሔር ምስለኪ ሰአሉ ጸልይ ምህረተ እንቲአን ምህረተ ኩሉ ዓለም ምህረተ ምድራ ጋዜት ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረለን ኃጣዊነ ተማኅፀነ መክራንቺ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።